سلام كم يتم سيكورا تختاتل تمربنا لو مع الاسترالو زينا ومسانا راه زمصيكم علىكم كل غزي ناب كندرستاتم اب قتلتا ጫሉ እንደሳ ኢዳሎም ዝተባሃሉ ጥርጥራት ተፈሊጦም ባለስልጣን ደቡብ አፍሪካ ዓደነት በ5 ሚሊዮን መቃብር ክዳሎ አዚዞም ኤርትራ 17 ልኹፋት ክርከቡን ከለው 51 ሰባት መሓያን ተገሊጾም ሱዳን ምስካክ ሰበስልጣናት ተሃገር ይቅጽል ከም ዘሎ ተገሊጾም ከንቲባ ከተማ ሶል ፓርክ ወንሱ ሞይት ተረኺቦም ወከቤት መቅደስ ዝነበረ ፍሉጥ ቤተ መዘክርና መስጊድ ክልወጥ አዚዛም مزرزرات نايلو معلا زينا ومسنادو مساكم زلو خوفنا قبلت مسام عب قتلتا ጫሉ እንደሳ ዳሎም ዝተባሉ ጥርጥራት መፍላጦም ተገሊጹም ኢትዮጵያን አብ አገር ግር እንደምፈሳስን ክታቱ ምክንያት ኮይኑ ዋዘሎ ቅትለቱ ሪ አርቲስት ጫሉ እንደሳ ፈጽሞም ዝተባሉ ሰለስተ ጥርጥራት ከም ዘለውን እቶም ክልተ ድማ ብትሕቲ ቀይዲ መእታዎም ተገሊጹሎም እቲ ሓደ ገን ይድለ ምህላዋን ዓቃብ ሕጊ ኢትዮጵያ ወይዘሮ አዳነች አበበ ሓቢራ እዞም ስሞም ተረቂሖም ዘለው ውልቀ ሰባት አባዲ አለማየሁ ከበደ ገመቹን ጥላሁን ያሚን ዝባሃሉ ብዘይካ ዝነዝቕት ለዝወደብ ጉጅለ ብድሕር ዘምገበነኛታት ከም ዘለውን ወይዘሮ አዳነች ገሊጻ በመሰረት መግለጽ ዓቃቢት ሕጊ ጥላሁን ያሚ እቲ ጥይት ተኩስ ዝቀተለ ሰብ ክኾን ከሎ ክልተ ጥርጥራቱን በቀጥታ ብትቅትለት ኢድ ዝነበሮም ሰባት ምዃኖም ተቂሳላ ካብዚ ወፃእ ግን ዕላማ ተቅትለት ይኹን ወይ ሃንዳስ ዝበለተ ጉጅለ መን ምዃኑ ኣይጠቀሰትን ዘላ እዚ ከምዚ ኢሉ እንከሎ ምእሳር ላዕለዎት ፖለቲከኛታት ብሰፊሕ ይቕፅል ኣብ ዘለወሉ ግዜ ትማልውን ክልተ ላዕለዎት ሓለፍቲ ህወሓት ዝርከብዎም ሰባት ኣብ አዲስ አበባ ተኣሲሮም ከም ዘለዎ ክልላዊ መንግስቲ ገሊጹሎም ሓደ ካብዞም ኣባል ማእከላይ ባይቶ ኮሚቴ ሓላጊ ቤት ጽሕፈት ውድብ ኣብ አዲስ አበባ ዝኾነ ኣቶ ተወልደ ገብረ ጻድቕ እዩ ካልኣብ ስልጣን ጸንሐ ተስፋ አለምሕ ደገውን ኣብ ትሕቲ ቀይዲ ኣትዩ ከም ዘሎ ተገሊጾም ብዘይካዚ መራሕቲ መኪና ተራ ሰባት ዝርከብዎም ብተመሳሳሊ ተኣሲሮም ከም ዘለው እኮ ተተፈልጠ ኣበይን ስለምንታይን ግን ዝተፈልጠ የለን ባለስልጣን ደቡብ አፍሪካ 1.5 ሚሊዮን መቃብር ክዳሎ አዚዞም ሚኒስትር ጥዕና ናይ ሓንቲ ካብ ዝዓበያ ዞባታት ጋውቶን ዝኾና ባንዴሊ ማሱኮ ኣብ ቴሌቪዥን ሃገሩ ቀሪቦም በሰንኪ ኮሮና ቫይረስ ጠንቅታቱን ጸገም ከይፍጠር በአግኡ 1.5 ሚሊዮን መቃብር ይዳሎ ብምባሉ ኣብ ዜጋታቱ ብርቱዕ ፍርሕን ስጋኣትን ኣሕዲሮም በዚ ቫይረስ እዚ ብከቢድ ተሃስያ ዘላ ዝዓበየት ከተማ ጆሃንስበርግ ኣብ ዞባ እያ ትርከብ እታ ከተማ ብፍላይ ኣብቲ ዞባ ድማ ብሓፈሻ ብርቱዕ ጻዕቂ ነበርቲ ብምህላው ዝብልዑል ናህሪ ዝላባዕ ዘሎ ሕማም ዝያዳ ዓሳ ከውሪ ተኽእሎታት ክህልዎ ከም ዝኽእል ይግመት ሓደ ካብ ሓለፍቲ ሚኒስትሪ ጥዕና ዝኾነ ኩዋራ ኬካና ብወገኑ ወላኳም ብዛዕባ ሞት ምዝራብ ቁኑዕን ሞራላውና ይኹን ምስ ዘሎ ህልው ኩነታት ግና ብዛዕባ ዘሎ ጥራይ ዘይኮነ ብዛዕባ ዝሞቱ ብሕጂ ዝሞቱን ምሕሳቡን ልቦናይ ብምባል እቲ ሃገር ኣትያቶ ዘላ ስጋት ብቐሊሉ ዝግመት ከም ዘይኮነ አንፊቱም ደቡብ አፍሪካ ኣብዚ ግዜ እዚ 230,000 ሰባት በዚ ቫይረስ ዝኽልከፉን ከለው 3,720 ድማ ሞይቶም ኣለው ብዝሕ ለኹፋት ደቡብ አፍሪካ ልዕሊ 3 ዕፅፊ ናይታ ካልኣይ ዝበዝሐ ለኹፋት ዘላ ግብፂ ብምዃኑ ናህሪ መልከፍቲ ዝሃገር ኣዝያ ሰካፊ ኮይኑሎም ኣብ ደቡብ አፍሪካ መጠን ምስ ኤችአይቪ ቫይረስ ዝነብሩ ሰባት ኣዝዩ ብዙሕ ብምዃኑ መጠን ሞት ብተዓጻጻፊ ከይዛይድ ስጋት ማሕበረሰብ ዓለም እዩ ኤርትራ ሓደሽቲ 17 ልኹፋት ኮሮና ቫይረስ ክትረክብን ከላ 51 ሰባት ድማ ሓውዮም ትማልም ዞባ ጋሽባር ካብ ዝተኻየደ ምርመራታት 17 ሰባት ብኮቪድ-19 ተለኺፎም ከም ዘለው ድሕሪ ምፍላጦም ከም ዝውሸቡ ተገይሮም ከም ዘለው ተገሊጾም እዞም ሓደስቲ ሕሙማት ኩሎም ብዘይሕጋዊ ኣገባብ ካብ ሱዳን ዝመፁ ምዃኖም ተገሊጹ ዘሎ ካልኦት በዚ ቫይረስ ዝተለኺፎም ሕክምናዊ ክንክር ክግበረሎም ዝጸንሑ 51 ሰባት ብምሕዋዮም እውን ካልእ ተስፋ ዝህብ ዜና ኮይኑሎም ክሳብ ሕጂ ኣብ ሃገርና ኤርትራ በዚ ቫይረስ ዝተለኽፉ ሰባት 232 ምዃኖም እዩ ሚኒስትሪ ጥዕና ዝሕበር ዘሎ ካብዚኦም 107 ሰባት ሙሉእ ብምሉእ ሓውዮም ናብ ቤቶም ክፋነውን ከለዉ 125 ድማ ኣብ ሆስፒታላት ክንክን ይግበረሎም ኣሎ ሃገርና ኤርትራ ካብ መጀመርያ ወርሒ ሚያዝያ ተዓጽያትሉ ብዘለወትሉ እዋን መንግስቲ ንኹሉ መመላለሲ ሃለኽቲ ነገራት ዝነበረ ዶባት ብምዕጻው ዝኾነ ሓገዛት ብዘይምብርካቶም ህዝብና ብሓያል ሓደጋን ጥሜትን አንጸላሊዎን ተደርቢን ይርከባሎም ኣብ ኤርትራ ብዝሕጂ እዋን መሰረታዊ ሃለኽቲ ነገራት ተሳኢኖም ከም ዘለው ይዝንገር ዘሎም
ህዝቢ ክሳብ ዝእዋን እዚ ካብኡ ዝደኸመ ጎረቤትና ሓገዘ እኳ ክሳለን ተጸንሐ ኣብዚ ግዜ እዚ ግን ዓቕሚ ኩሉ ዜጋ ከም ዝተጸንቀቐን ወላ እኮ ብገንዘብካ ዝኾነ ነገር ኣብ ዘይርከበሉ ሓደገኛ እዋን ወዲቖም ይርከቡ። ሱዳን ምስ ጓግ ሰበስልጣናት እታ ሃገር ትቕጽለላ። ኣብ ዝሓለፈ ሰሙን ምስ ምምሕዳር አልበሽር ምትሓዝ ነይርዎም ዝተባሃለ ሓላፊ ፖሊስ ሱዳንን ምክትሉን ምስ ጓጎም ዝዝከር ኮይኑ ሕጂ ድማ ለውጢ ደናጉዮም ዝተባሃሉ ካልኦት 4 ሚኒስተራት ምስ ጓጎም ተሓቢሩ። ሱዳናውያን መንእሰያት ብግዚያዊ መንግስቲ ብዝተኣታቱ ዘሎ ለውጥታት ዕጉባት ከም ዘይኮኑን ፖለቲካዊ ለውጥን ምቕራሕ ስልጣንን ዝጽውዕ ሰላማዊ ሰልፊ ድሕሪ ምክያዶም እዩ እዚ ስጉምቲ ዝውሰድ ዘሎ። ቀዳማይ ሚኒስትር ሱዳን ሐምዶክ ሕጂ እውን ሚኒስትር ጥዕና፣ ሚኒስትር ፋይናንስ፣ ሚኒስትር ጉዳያት ወጻኢ ከምኡውን ሚኒስትር ጸዓትን ካብ ስልጣኖም ኣባሪርዎም ኣሎም። እዞም ሚኒስተራት ነቲ ክትኣታቶ ዝተባሃለ ፖለቲካዊ ለውጢ ኣደናጉዮም ወይ እውን ኣየበርከቱም ብዝብል ምኽንያት ድሌት ሰልፈኛታት ምምላእዮም ተሰጊጎም ዘለዉ። ድሕሪ ዕልዋ ዑመር አልበሺር ስልጣን ዝሓዘ መሰጋገር መንግስቲ ድሮካ 1 ዓመት ገይሩ እንተሃለወ ክሳብ ሕጂ ግን ዝኾነ ለውጢ ከምጽእ ሲትረፍነት እንዳንቆልቆለ ዝኸይድ ዝነበረ ቁጠባ ሱዳን እውን ክቆጻጸር ይከኣለን ዘሎ። ብሰንኪ ኮሮና ቫይረስ ክኽሰት ኣብ ዝኽእል ዓጸበውን ሱዳን ምስተን ዝተረቑ ሃገራት ሓንቲ ኮይና ኣላ። መራሕቲ ሰልፈኛታት ኣብ ግዜያዊ መንግስቲ ሱዳን ዝነበሮም እምነት ከም ዝተጸንቀቐ እዮም ዝገልጹ። ጠፊእ ዝተባሃለ ከንቲባ ከተማ ሶል ፓርክ ወንሱ ሞይቱ ምርካቡ ተገሊጹ። ከንቲባ ርእሰ ከተማ ደቡብ ኮርያ ፓርክ ወንሱ ትማሊ ጠፊእ ብፖሊስ ይድለ ከም ዘለዎ ኣብ ዜናና ኣቕሪብናዮ ምንባርና ዝዝከር ኮይኑ ፖሊስ ኣማሲኡ ሬሳት ፖለቲከኛ ከም ዝረኸቡ ገሊጾም ኣለዉ። ጓሉ ዝገደፈላ መልእኽቲ ንፖሊስ ድሕሪ ምሕባራ እዩ እቲ ድልያ ትማሊ ብሰፊሕ ክካየድ ውዒሉ። ፖሊስ ነቲ ሬሳ ኣብ ጥቓቲ ኮኔክሽን ናይ ሞባይል ዝጠፍኣሉ ንእሽቶ ጎቦ ከም ዝረኸቦ እዩ ድማ ተገሊጹ ዘሎ። ዛጊ ጠንቅሞት ሚኒስተር ፓርክ ምጽራይ እኳ ይካደሉ እንተሃለወ ነብሰ ቅትለት ክኾን ከም ዝኽእል ግና በቲ ዝገደፈ መልእኽቲ ክግመት ተኻኢልሎ። እቲ ከንቲባ ኣብ ዝገደፈ መልእኽቲ ስድራ ቤቱን መቕረቡን ኩሎም ኣብ ህይወቱ ዝፈልጦም ሰባት ይቕሬታ ብምሕታት ንሬስኡ ብምቅጻልን ንሓሙኽሽቲ ድማ ኣብ ወለዱ ተቐቢሮምሉ ዘለዎ መቃብር ክዝረዩ ምሕጽንጡ ኣሕሊፉ። ጠንቅኾም ምግባሩ ኮላ እኳ ዘይተፈልጠ ቅድሚ ምውፉእ ዝነበረ መዓልቲ ግና ሓንቲ ቤት ጽሕፈቱ ትሰርሕ ጓል ጾታዊ ዓመት ክስ ከም ዘቕረበትሉ ዝንገር ዘሎ። እዚ 2011 ኣትሒዙ ንሰለስተ እብረ ከተማ ሶል ዘመሓደረ ውሩይ ፖለቲከኛ ኣብ ምርጫ ፕሬዚደንትነት ኮርያ 2022 ክሳተፍ መደብ ከም ዝነበረ ይንገር። ቱርኪ ቤት መቕደስ ዝነበረ ፍሉይ ቤተ መዘክር ናብ መስጊድ ክልወጥ ኣዚዛ። ሓጂያ ሶፊያ ብዝብል መፀውዒ ዝፍለጥ ሓደ ካብ ቀንዲ ማእከል ስሕበት በጻሕቲ ዝነበረ ህንፃ ከም መስጊድ ከገልግል ላዕለዋይ ቤት ፍርዲ ቱርኪ ሎሚ ውሳንኡ ከም ዘመሓላለፈ ተገሊጹ። እዚ ቅድሚ 1500 ዓመታት ከም ካቴድራል ኮይኑ ዝተሃንጸ ጥንታዊ ህንፃ ስርዓት ኦቶማን ሓይሉ ብዝነበረሉ ግዜ ናብ መስጊድ ተቐይሩ ነይሩ እዩ። ኣብ 1934 ግን ብመስራቲ ዘመናዊ ቱርኪ ሙስጠፋ ኣታቱርኪ ከም ቤተ መዘክር ከገልግል ብምውሳኑ ን80 ዓመታት ንኹሉ ህዝቢ ክፉት ኮይኑ ይጸኒሖም። ቱርካውያን ናይ ሃይማኖት መራሕቲ እቲ ህንፃ ናብ መስጊድ ክቕየር ክሓቱ ብምጽንሖም ብዙሓት ምሁራት ቱርካውያን ግና ነቲ ሓሳብ ብምንጻግ ኣብ ቤት ፍርዲ ክከራኸሩ እዮም ጸኒሖም። ዩኔስኮን ላዕለዎት ትካላት ስነ ቅርስን እውን ውሳነ ቅድሚ ምውሳዱ ክዘራርቡን መርመራ ክካይዱን እኳ ተማሕፀኑ ቤት ፍርዲ ቱርክ ግና ነዚ ክሳብ 16 ክፍለ ዘመን ዝዓበየ ቤት መቕደስ ዝነበረ ካብ ሕጂ ንድሓር ከም መስጊድ እምበር ከም ታሪኻዊ ቦታን ቤተ መዘክርን ክርአ ሕጊ ከም ዘየፈቅድ ገሊጹ ኣሎ። እዚ ውሳነ እዚ ኣብ ኣመንቲ እምነት ምስልምና ቱርካውያን ምምቕቓል ፈጢሩ ከም ዘሎ ይንገር። ኣብ ወፃኢ ሃገራት ተዓጽዮም ዝጸንሑ ግብፃውያን ናብ ሃገሮም ክምለሱ ጀሚሮም። ብምኽንያት ለበዳ ኮሮና ቫይረስ ኣብ ሃገራት ወፃኢ ተኸዲኖም ዝጸንሑ ግብፃውያን ናብ ሃገሮም ክምለሱ ከም ዝጀመሩ ተገሊጹ። ግብፂ ኣብዚ ግዜ ዝዓለም ለኻዊ በረራታት ደጊማ ብምጅማራ ድሮም በጻሕቲ ሃገራት ክትቀበል ጀሚራላ። እዞም ዝተመልሱ ዜጋታት ግብፂ 1000 ካብ ኩዌት፣ 308 ካብ ኣሜሪካ፣ 174 ካብ ቀጠር ከምኡን 217 ካብ ሱዳን ዝተመልሱ እዮም። መንግስቲ ግብፂ ኣብ ልዕሊ እቶም ተመለስቲ መርመራ ኮሮና ቫይረስ ከም ዘካየደን ኩሎም ነፃ ምዃኖም ብምሕባር ንኽልተ ሳምንት ኣብ መወሸ ቦታታት ክጸንሑ ምዃኖም ገሊጹ ኣሎ።
መገዳየር ግብጽ ነተማ ወጻ ሀገር ተዓጽዮም ናብ ሃገሮም ክምለሱ ደልዮም ዘለዎ 57,000 ዜጋታቱ ናብ ዓዶም ምምላስ 315 በረራታት ክሰርዕ ምዃኑ ገሊጹሎ ቻይናው ኩባንያ መፍረት ቴሌፎን አፍርያት ዝነበረ ዓለባን ፕላስቲክን ኣሕሊፉ ዘርኢ ካሜራ ኣጊነቶም OnePlus ዝተባህለት ኣብዚ ግዜ ተፈላጥነትን ዓበይ ዝኸይ ዘሎ ናይ ቴሌፎን ኩባንያ ኣብተን OnePlus 8 Pro ዝበሃላ ቴሌፎናት ኣብ ካሜራን ብዝርከብ ፎቶክሮም ዝተባህለ ዝተራቐቐ ቴክኖሎጂ ንገለ ፕላስቲክን ዓለባን ኣሕሊፉ ዘርኢ ካሜራ ተገጢምለን ብምጽንሑ ዝፍለጥ እዩ በተን ሞባይላት ዝተወስደ ስእልታት ኣብ ትዊተር ድሕሪ ምዝርግሑ ብዙሓት ወገናት ኩነኔ ስለ ዘጋጠሞ እዚ ካምፓኒ እዚ ነቲ ኣብ ካሜራ ዝነበረ ኤክስሬይ ዝብል ምርጫ ከም ዘዕለዮ ካብ ጥቕሚ ወፃኢ ከም ዝገበሮን وهاب قالت تتكال قليل اللوم علامة نايز خاميرا كالي من بارون زيادة نتعرس إلينا مفتار مخانن زغلتت وهاب قال أما السلبحتا والنتن سكفتاز فتر قدنا وصعبين مركابو يقريتها بمحتاف بغلطف كالي وخمز خالي حبير اللوم بوليس قتل علل داو قبننيا تقتلهم بوليس عند حدا بقتلت شمونتو بوليس تترتيلو تصنحا سبتو كشوم كام زقتلوا تقليصلهم ازي فيكاس دوبي استبحال طرطورنا تقتلت اب اوتار برادش زبحال زوبا قدمسوم كم زفصمن حساب حجك هدمن كحب عند حد مصنحو دما اب غربيت تا غبن زفصملا زوبات مال حمس كم زتقتلت تقليصلهم بوليس نتقبننيا بتحت قطر مساتو شغوت ناي بوليس منطيلو كم زتقوسلومن نسوم دما قبر ملس خم زوسرن يم حبيرهم زلوم እዚ መግለጽ ፖሊስ ዳርጋ ብዝኾነ ሰብ ተቐባልነት ዘይረኸበን ልሙድ ናይ ሓሶት መምኽኔታ ምዃኑን ተገሊጹ ዘሎም እዚ ብላዕለዎት ፖለቲከኛታትን ሰበስልጣንን ሓለፋ ከም ዝግበረሉ ዝሕበር ዕልል ገበነኛ ካብ ትሕቲ ዕድመት ሒዙ ቀትለት ዓመት ጭውያን ምስጋር ጸፋርስን መሸጣ ደቂ ሰብ ከይተረፈ ዝርከቦም ብልዕሊ 6 ዓበይቲ ገበናት እኳ እንተተኸሰ ክሳብ ሕጂ ግን ብዝተፈላለየ ምኽንያት ከመልጥ ይጸኒሖም መብዛዕትኦም አንጻር ዝምስክሩ ዝተዳለዉ ሰባት ወይ እውን ሃንደበት ይጠፉ ወይ እውን ሓሳቦም ይቕይሩ ብምዃኖም ንመሓዙ ሸጊርዎም ከም ዝነበረ እንድሕሪ ኣባላት ፖሊስ መቕታሊ ድማ ነዚ ናይ ገበን ጉዕዝኡ መፈጸምታ ብምግባር ቀቲሎም ምዃኑ ከም ዝኽእሉ ይዝግለጽ ورين متاللم كوخب انستغرام زخنا نيجيرياوي BFBI تچويم باش بابز بالمصوع زفلق نيجيرياوي رامون اولورونوا باس بناي مليون دولار متللان محصاب ገንዘብን ገበን ከም ትደልዩ አሜሪካ ተحبر بصنح زفلق ኮይኖም ተባቃ نيجيرياو ተማደ ብዛሃ በመግለጽ አባላት FBI አሜሪካን አሚሉ ካብ ዱባይ ከም ዝጨወይ ወተዛሪብሎም ኣብ ኢንስታግራም ልዕሊ 2.5 ሚሊዮን ሰዓብቲ ዘለዎ ሃሽፓቲ ምስተኻልእከም ብተመሳሳሊ ገበን ክድለጥ ጸንሐ ብውድ ቤሪ ዝብል መጽውዕ ዝፍለጥ ኦላሌንካን ጃኮብ ዝተባህለ ናይጄሪያዊ ካብታ ዝነብሩላ ከተማ ዱባይ ካብ ወርሒ ሰነት ሒዞም ተሰዊሮም ድሕሪ ምጽናሖም እዮም ኣብ ኣሜሪካ ናይ ቺካጎ ላዕለዋይ ቤት ፍርዲ ቅድሚ ሓደ ሰሙን ተራእዮም ፖሊስ ዱባይ ገበነኛታት ናይ ምቕያር ወግዓዊ ስምምዕ እኳ ተዘይሃለዎ ዘሕሊፍ ካብ ሃፋል ማይ ከም ዘይኮነ ይዝግለጽ ሚኒስትር ፍትሕ አሜሪካ ቶም ገበነኛታት ካብ ዱባይ ክወጹ ተሓቢሮም ከም ዝነበረ ካብ ምጥቃስ ሓሊፎም ብኸመይ ኣሜሪካ ከም ዝኣተው ይሕብረናሎም እንተኾነ ዱባይ ካብ ግዛእታ ከተወጽኦም ዳንበር ንኣሜሪካ ከተረክቦም ሕጋዊ ባይታ የብላን ጠበቃ ሃሽፓፒ ዓሚሉ ገበነኛ ከም ዘይኮነ ብመገዲ ማሕበራዊ ሚድያ ሕጋዊ ሃብቲ ከም ዝኸዕበት እኳ እንተገለጸ አሜሪካ ግን ነዚ ጥርጥር እዚ ብዘይ ሕጋዊ ምስግጋር 100 ሚልዮን ዶላር ብናይ ማሕበራዊ ሚድያ ዝግበሩ ዝተፈላለዩ ዓበይቲ ምትላልን ከሲስዎ ዘሎም መንግስት ሰርቢያን ናይ ሙሻ መደቡ ከም ዘወንዘፈ ተገሊጹም መንግስት ሰርቢያ በሰንክቲ ካብ ሃገሩና ወሰኸ ዝኸይ ዘሎ መልከፍቲ ኮሮና ቫይረስ ከተኣታትዎ ሓሲብዎ ዝነበረ ካብ ሎሚ ከተኣታትዎ ሓሲብዎ ዝነበረ ክሳብ ሰኒ ዝቕፅል ሰዓታት እቶቶም ከምኡውን ካብ 10 ሰባት ንላዕሊ ከይከቡ ዝእግድ ግዜያዊ ሕጊ ካብ ዜጋታቱ ሓያል ተቃውሞ ስለ ዘጋጠመ ሓሳቡ ቅይር ተገዲዱ ሰለማዊ ሰልፊ ዝበዙ ውሳነ ዝተላዕለ ጥራይ ዘይኮነስ መንግስቲ ኣብ ምክልኻል እዚ ቫይረስ ዝተኸተሎ አካይዳን ሓፈሻዊ ስርዓት ምሕደራን መንግስቲ ሃገርን ምቋም ዝዓለመ ምዃንዮም ነቲ መንግስቲ ስጋት ፈጢሩሉ ውሳኑን ኣብ ምቕያር ኣብፅሒዎ ይብሉ ተንተንቲ ፖለቲካ ተኸባቢ
كرة تخطات التمربنا لهم على استرالو زينا ومسانا لاستغطات لكم مينيرو سلام مشت